بسم أبان ودن منفس قدسن حد أملاخ أمين كبرات خطاتت زمدب كمير لهم سلام እግዚአብሔር مساهم يخون لو معلتي مغصلت رأي يوحنس نايم عراف عسران حدن سالساي كفال حيزة مزير له سناي مكتتال أصنافاويت حوارياويت بيت كريستيان نساء نوهين عابين مندق اللوه من يتمندق اتزماراي كمزيل له أملاخ حيلي نسخائها مزمور 43 فقد كلته أملاخ بنبن صقعن ناي سماياويت بيت كريستياني أب صقعو نحدر أب صلالو ننبر مزمور 91 فقد حده زمان دغزي نتا أصنافاويت بيت كريستيان بفصم حدنت كترنفاي زخانه صلاي شيطان يخون سرحو أتيون أبالات كبتاتن زخيل يلن أبتا كتماتي أزنبر بصيو عركو أي فليان صلاون سبيرو آياتواني إذا كتما ويدما بيت كريستيان أصنافاويتيا كلهم أبالات بيت كريستيان زحقوفتيا ناي بلوي كيدان بيت كريستيان كمون ناي حدش كيدان بيت كريستيان بحبرة زحزتيا نسا هوارياويتيا مهنياتو أب مسرتا أسمات هواريات تصحيف له 12 دقي أبتي دقيتاتون 12 ملأختي سمات دما تصحيف له إزي سمات زون نايتوم 12 نجده دق إسرائيل إيو بمبرق 3 دقي بسمين 3 دقي بدبوب 3 دقي بمعراب 3 دقي له قطريتا كتماكا 12 مسرتا له أبو دما سم نايتوم 12 حواريات اتغانشا لاله نسا نايتوم 12 نجد إسرائيل ناي بلوي كيدان سمن نايتوم 12 حواريات ناي حدش كيدان سمن أتقالي لاله إذا دما حانت بيت كريستيان سلازخوناتي اتوم نمنت زي تقبلوا أيهودجن أو أبوتاي بلومن اتوم 12 دقيتات نخلهم دق منجست السماي بكل وجن نخاتو رحواتهم اتوم دقيتات بكل وجن بمعرة تزرقحهم علو إذا دما نام منجست أملاك كاتو زدلي مأتوي كيسئني عقنات نايتا بيت كريستيان اتمساي ززارب زنبركا ورقاو زنق معقن اللو نتا كتمان نتدقيتاتن نتمندقن زعقن اللو اتوم أوداتن أوالدن دق منجستي فلوطاتيهم بأملاك تعاقينهم أبتهتي واننت أملاخيهم اتا معقني كا ورقاويت زنقي ويدما سماياويتيا مهنياتو سماياوي وي منفساوي نجر بسماياوي وي كاب منفساوي يزعقن اتا كتماكا 4 مأزناتيا من وحاون كندتي قفحايو بات زنق دما نتا كتما 12 استاديوس سفرة من وحان مقفحان مبرخان معره ايو تربيتيا ملكت ناي 4 وانجيلات نأمنتي ناب سماي حاف زبلو أب سماي مرعات نمخان بحيل قال كدالو زقبري 12 استاديوس تسفيرة 12 ندقي أملاح زوكلي شيح دما نسماي زوكلي سلازي كلهم دق أملاح أبحق في أملاح علو مالتي نثي قطراكا بأمة سبعي نسدما ناي ملاح 244 أمتو لتي 244 نتا أصنافاويت ويكا عالم لخاويت بيت كريستيان زملكتيو 12 ناي بلي كيدان 12 ناي حدش كيدان بحاد قصر استخببت أملاخاوي دستا دما تستماقريا اتزعقنه ملاخ امبر مريتاو سبا يكونن እዚ ድማ ኣብ ገነት ብዛዕባ መሬታዊ ነገራት ምእንቲ ከይንሓስብ እዩ እቲ ህንፃ ቀዳማይ እቲ ቀፅራ ድማ ቢያስጴስ ዝተነድቀ እዩ እታ ከተማ እውን ጽሩይ ወርቂ ከም ጽሩይ መረፀን እያ ትመስል ቀፅራ ኣምላኽ በዓል እዩ ንሱ ድማ ይሕልዋ ብጽሩይ ወርቂ ከም ጽሩይ መረፀን ተሰሪሓ እዚ ድማ ጽሩይ ሰማያዊ ምዃና ዝገልጽ እዩ መሰረት ቀጽሪ እታ ከተማ ከዓ ብኽቡር እምኒ ዘበለ ተሰሊሙ እዩ እቲ ቀዳማይ መሰረት ያስጴስ እዩ እቲ ካልኣይ ሰፍሮስ እቲ ሳልሳይ ከልቄዶን እቲ ራብዓይ ሰመራግዶስ እቲ ሓሙሻይ ሰርዶንክስ እቲ ሻድሻይ ሰርዲዮስ እቲ ሻውዓይ ክሪሶሊት እቲ ሻሙናይ በሪሎስ እቲ ታሽዓይ ቶጳዝዮን እቲ ዓስራይ ክሪሶጵራስ እቲ መበል 11 ሂያንክቶስ
እትምበል 12 ዓመት ስቶስ እዩ እቶም ክብራት አማን ምልክትና እቶም ሐዋርያት ክርስቶስ እዩ ምክንያቱ ሐዋርያዊት ቤተክርስቲያን ስለ ዝኾነት ከም መጽሐፍ ቅዱስ ዝብሎም ኣብቲ ኢየሱስ ክርስቶስ ባዕሉ ርእሲ ማዕዝን ዝኾነ መሰረት ነቢያትን ሐዋርያትን ዝተነጠቁም ኢኹም ኤፌሶን 2:10 እቲ ክብር አማን ነቲ አምላኽ ንዓና ከጻብቕ ዝሃበና መለኮታዊ ደግነት ዘመልክት እዩ እቲ ንሕና ዝተሃነጽናሉ መሰረት ዘለዓለማውነት ብህይወቱ ዝተዋሃበና መለኮታዊ ደግነት ኣብ ግዜ ገድልና እዩ ኣብ ውሽጥና ኮይኑ ድማ ሰማያዊ ክብሪ የንጸባርቕ ስለዚ ድማ እዩ ጎይታ ነታ እትጋደል ዘላ ቤተ ክርስቲያን ከምዚ ኢሉ ዘጸናንዓ ኣቲ ህቦብላ ዝደፋኣኪ ዘይተጸናንዓኪ ሕዝንቲ እነሆ ንእማንኪ ሰሊመ ክነድቆ ብሰጲሮስ ከዓ ክስርተኪ ጉልላት ግንብኺ ብሮቢኖስ ደጌታትኪ ብህያንክቶስ መካብያኺ ኩሉ ድማ ብኽብር እምኒ ክገብሮ እየ እዚ ርስቲ ባሮት እግዚአብሔር ጽድቆሙን ካባይ ይብል እግዚአብሔር ኢሳያስ 54:11-17 ደገታት እቶም 12 ደገታት 12 ሉላት እዮም ነፍሲ ወከፍ ደገ ሓደ ሉል እዩ ጎይታ ኢየሱስ ባዕሉ እቲ ክቡር ሉል እዩ ሰብ ድማ ኩሉ ዘለዎ ሸይጡ ክዕድጋ ዝግብኦ ማቴዎስ 13:46 ስለዚ እቶም በኣፍ ደገ ዝኣቱ ደቂ መንግስቲ ኣምላኽ ዓለም ሸይጦም ሉል ዝዓደጉ እዮም ኣብ ነፍሲ ወከፍ ወገን ናይታ ህንፃ 3 ደገታት ኣሎ እዚ ንስላሴ ዘመልክት እዩ ብኩሉ ወገን ኮይኖም ስላሴ ንኩሉ ሰብ ክሕጎስ ይገብሩ ስለዚ ዘለዎም ሸይጦም ነታ ዘለዓለማዊት ይዕድጉ ናብቲ ዘዳለውሎም ውርሻ ከዓ ይኣቱ ገለ ምሁራት እቶም 12 ደገታት ንሐዋርያት ዝውክሉ እዮም ይብሉ በቲ ኣውራ ደገ ዝኾነ ጎይታ ኢየሱስ ተሓርዮም ደገታት ዝኾኑ ብስብከቶም ኣቢሎም ከዓ ኣህዛብ ናብ እምነት ዝኣቱ እቲ ጎደናታት ወይ ከዓ መረባ ኣደባባይ እታ ከተማ ድማ ጽሩይ ወርቂ ከም ጽሩይ መረፀን እዩ እቲ ጎደና ዕዳጋታ ከተማ ንፍሉያት ቅዱሳን ዘመልክት እዩ ብዝኾነ ሙሉእ እታ ከተማ ወርቂ እያ ሰማያዊ እምበር ምድራዊ የብላን መረፀን ምዃና ከዓ ኩሉ ንጹህ ርክሰት ዘይብሉ ጽሩያት ልቢ ምዃኖም የረድእ ቤት መቕደስ እቲ ኩሉ ዝኽእል እግዚአብሔርን እቲ ገንሸልን መቕደስ እዮም እሞ መቕደስ ኣባ ይረኣኹን እግዚአብሔር ነቶም ቀዳሞት ህዝቡ ድንኳን ምርኻብ ክሰርሑ ኣዚዝዎም ነይሩ ኣባ ኣምላኽ ምስ ህዝቡ ብምልክትን ጽላሎትን ይራኸብ ነይሩ ቀፂሉ ድማ ህላውነት ኣምላኽ እትውክል መቕደስ ክሰርሑ ነጊርዎም እቶም ኣይሁድ ምስ ኣግለሱ ንጎይታ ምስ ነጸግቦ ከዓ እታ መቕደስ ፈሪሳ ሽዑ ጎይታ ኣካላቱ ሓድሽ መቕደስ ይብና ዮሐንስ 2:19 ንሕና ድማ ኣባላት ኣካላቱ ምስኮና ኤፌሶን 5:30 ንሕና ቤት መቕደስ ኣምላኽ ተባሂልና ቀዳማይ ቆሮንቶስ 3:16-17 ከምኡውን ህንፃ ኣምላኽ ቀዳማይ ቆሮንቶስ 3:9 ማዕረ ማዕሪኡ ነቲ ደማዊ ዘይኮነ መስዋዕቲ ኣብ ቅድስቲ ሓሙስ ሂብና ኣብቲ ሓድሽ ቤት መቕደስ ናይ ሓድሽ ኪዳን ከም መብፅዓ ናይ ዘለዓለም መቕደስ ከነቕርቦ ድማ ኣዚዝና ኣብቲ ገነት ግን እቲ ሐዋርያ መቕደስ ኣይረኣየን ስለ ዘየድሊ ይኮነን እንታይ ደኣ እቲ ኩሉ ዝኽእልን እቲ ገንሸልን መቕደሳ እዮም ንሱ መቕደስ እዩ ገፊሕን ሓያልን ደረት ኣልቦን ዘለዓለማዊ መቕደስ መብራህቲ እታ ከተማ ከዓ ክብሪ ኣምላኽ ኣብሪሁላ ኣሎ መብራህታስ እቲ ገንሸሊ እሞ ፀሓይ ወይስ ወርሒ ከብርሃላ ኣየድልያን እዩ እቲ ነገራዊ መብራህቲ ጠፊኡ እዩ ስለዚ ጎይታ ፀሓይን መብራህትን ይኾና ናታ ክብሪ ኣህዛብ ብብርሃና ክመላለሱ ነገስታት ምድሪ እውን ክብሮም ናብኣ ከምፁ እዮም ኣብኣ ለይቲ ኣይክኸውንን እዩ እሞ ደገታት ብመዓልቲ ኮቶ ኣይክዕፆን እዩ ነቲ ናይ ህዝብታት ክብርን ከዓ ናብኣ ከምፅዎ እዮም እቶም ኣብቲ ናይቲ ገንሸል መጽሓፍ ህይወት ዝተጻሕፉ ዳ እምበር
ገለ ርክሰት ወይስ እቲ ዘፈንፍን ሓሶት ዝገብር ዘበለ ናብኣ ኮቶ ኣይኣቱን እዩ። በቲ ብርሃናን ባናኣን ብዙሓት ናብኣ ክመፁ እዮም። ከምቲ ጎይታ ዝበሎ ካብ ምብራቕን ካብ ምዕራብን ብዙሓት ክመፁ እዮም። ኣብ መንግስተ ሰማያት ከዓ ምስ ኣብርሃምን ይስሐቅን ያዕቆብን ኣብ ማእዲ ክቕመጡ እዮም።